ሰላም ጥዕና ሃበለይ ተመልከትና። ንሎሚ ድማ ኣብ ጎፍላ ሰንበትና ሓደ ጋሻ ሒዘልኩም ቀሪበ ኣለኹ። እዚ ጋሻና በዓል ሞያ ሕጊ እዩ። እዚ ልዕል ዝበለ ስራሕቲ እውን ዝሰርሐ እዩ። ብልክዕ ድማ ምስ ሕጊ ተተሓሒዞም ምስ ልምዱ ምስ ትምህርቱ እውን መፅሓፍቲ እውን ዘበርከተልና እዩ። መዓዝ መፅሓፍቲ ጥራይ ኮይኑ ናብ ፊልም ገፅ እውን ይጎይ ኣለኹ ዝብለና ኣሎ ሓውና እዩ። እዚ ሓውና መን እዩ ዝብል ድማ ምሳና ተፀኒሕኩም ክሳብ መወዳእታ መደብና ተተኸታተልኩምዎ መን ምዃኑ ክተግንይዎ ኢኹም ማለት እዩ። ሓቢርኩምና ክትፀንሑ ብክብሪ እየ ዝእንግደኩም። እዚ መደብ ኣዳልየ ዘቕርበልኩም ትቕደም እንደሻው እየ። እንኳዕ ተራኸብና፣ ብጣዕሚ እዩ ደስ ኢሉኒ ሙሌ። ፅቡቕ ዓለም ለኻዊ ናይ ሕጊ በዓል ሞያ ኢኻ ሙሌ። ካብ ዓዲ ወፂኻ እውን ኣብ ደገ ኣብ ኣሜሪካ እውን ፅቡቕቲ ስራሕቲ እናሰራሕኻ ባዕልኻ ዓቕምኻ ላዋህለልካ ዝመፅኻ ሰብ ኢኻ እሞ ኣብዚ እውን ሰለስተ መፅሓፍቲ ኣለዋ ንሪአን ኣለና። ብዛዕባ እዚ መፅሓፍቲ እዚ ተመልከትና ክነውግዐሉ ኢና። ዜሮ ዜሮ ኣብ ሕጊ ኣብ ስነ ስርዓት ተደሪኹ ዝንቀሳቐስ ህይወት እዩ እኒአዎ ሙሉጌታ እሞ ላብኡ ቅድሚ ምእታውና ግን መቸም ሓደ ሰብ መንጠሪ ክህልዎ እዩ ወይ ለለ መሰረት ክህልዎ እዩ እሞ ንመቐለ ኢና ክንኸይድ። ብዛዕባ ብደንቢ ኢና ክነውግዕ ሎማዓንቲ፣ ንባዕልኻ ክተላለየና ኢኻ። ተመልከትና እውን ሙሉጌታ መን እዩ፣ ሙሉጌታ ኣረጋዊ እውን ክብሉና እዮም። ዝተወሰነ ነገር ግን ሸው ኣቢለሎም ክሓልፍ እየ ዝደሊ ኣነ። ሙሉጌታ ወዲ መቐለ እዩ፣ መቐለ ተወሊዱ ዝዓበየ። ያው ምለለ ኣብታ እኳ ውዕውዕቲ ትበሃል ማእኸል ከተማ ዕዳጋ ዋዕውዕቲ መናእሰያት ዘናጫት ዝበሃሉ ቴክሳሳት ዝበሃሉ ወይ ለለ ኣራዳታት እንብሎ ዓይነት ዝዓበዩ ሓንቲ ነገር ኣይትጠፍአኒ ዝብል ወዲ መቐለ ኣብታ ከባቢ ይርከቡ ዝብሎ በሃሉሉ መንእሰይ ኮይኑ ቆልዓ ኮይኑ ተጫዊቱ ዘሊሉ ተማሂሩ ዝሓለፈላ መቐለ ቀበሌ 14 ተወሊዱ ዓብዩ እዩ። 14 ድማ ብዙሓት ማሕበረሰባት እንሪአሉ ብፍላይ ምስ ዕዳጋ እንካሃብ ምስኡ ልክዕ ድማ ሓወይ ሓፍተይ ዝበሃለሉ ሰፈር ካብ ዘለኻዮ መቐለ ከባቢ ድማ ትኸተለኻ ፒያሳ ወይ ድማ ማእኸል ከተማ ስኒ ክትበሃል ተሎ ከባቢ 14 15 ቀበሌ እዩ ዝኽወደሉ። ዓዲ ኣራዳ ስለ ዝኾነ ኣራዳ ኮንካ ውዒልካ ክትምለስ ዝገዛኻ ደስ ስለ ዝብለካ። ስለዚ ዓዲ ኣራዳ ተወሊዱ ዝዓበየ እዩ ሙሌ እሞ እስቲ ባዕሉ ከላለየና እዩ። ኣነ ብዛዕባ ተወለደሉ ከባቢ ዝካበልኩም ኣታ ዓብዩ ግን እንታይ ይመስል ነይሩ ሙሌ? እስቲ ዓርስኻ ኣላለየና። ብፍላይ ድማ ምስ ትምህርቲ ተታሒዝካ ግዜኻ ኣጠቓቕማ ቁልዕነትካ ከመይ ኣሕሊፍካዮ? ኣብ መቐለ እንታይ ይመስል ነይሩ ትምህርትኻ ቀዳማይ ብርኪ ካልኣይ ብርኪ እንዳበለ ክሳብ ሃይስኩል ንረኣዮ። እስቲ ንዳህስሶ ብዓይኒ ሕልናና። ጫለ ኣምቲ ድርኺ ኣነ መቐለ እየ ተወሊደ። ክሻብ ካብ መቐለ ልወፅእ ኣብ መቐለ እየ ነይረ። ክሻብ ሃይስኩል ወዲና ናብ ኮሌጅ ኣዲስ ኣበባ ንመፅእ። መቐለ ብናይና ግዜ ፀተ ዓለም እዩ። ብጣዕሚ ሕጉሳት ኢና ነርና ንሕና። ብኣና ግዜ ጭንቂ ዝበሃል ነገር የለይ። ኣይ ሚን በላዕኺ ሰተኺ እውን ምንም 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 ኣቁም ነገር ኣይኣቲ። ቤተሰበይ ሃፋትም የነበሩ ግን ምስዚ ወዲ ሃፍታምስ ሓደ እዩ። በቃ ምክንያቱም ኩሌና ትምህርቲ ቤት ኢና ንውዕል። ሙሉእ መዓልቲ ኣብ ትምህርቲ ቤት ትውዕሊ። ከምዝና ኸዚ ብሽፍት የኾነይ ንጎየ ክትኸዲ ክሻብ 11 ኢኻ ትምህርቲ ቤት ትፀንሒ እና ብትምህርቲ ክትፍረዲ ብናይና ግዜ እንድሕር ጎበዝ ተማሃሪት ኮይንከይ ኩሉና ሰፈር ሰብ እዩ ዝፈትየኪ። ኩሉ ሰብ እዩ ስለናይ ክለውግዕ፣ ኩሉ ሰብ እዩ ለበረታትዐኪ። እና ኣነ ካብ ሃምዚ ሎ ንእሽተን ኮይነ መጀመርያ ኣፄ ዮሃንስ እየ ተሚረ። ካብኡ ድሓር ኣራተኛ ክፍል ብልወዳእና ናብ ሓምሻይ ተሓልፍ ተለና ላብ ግዛእ ሰዲዶምና ሓድሽ ኣዲሱ ትምህርቲ ቤት ዝበሃል ካሊእ ሰሪሖም ላብ ዒላላ ወገን ነይሩ እና ሕሰብ ደጊም ሽዑ ኣይ ዶንት ኖ 8 ወይ 9 ዓመት እየ ኣነ። ካብስ 5 ኪሎ ሜትር ካብ ገዛና ዝርሕቕ እቲ ትምህርቲ ቤት። እዋ እና 5 ኪሎ ሜትር እዩ ዝርሕቕ ነይሩ። ሕዚ ህፃን ቆልዓ ኮይንኺ 8 9 ኮይንክስ 5 ኪሎ ሜትር ክትኸዲ 5 ክትምለሲ 10 ኪሎ ሜትር መዓልቲ መዓልቲ ማለት እዩ። ለይበላዕ እኽለ ትኾኒ ትኽእል እየ እንድሕር እናኺ እንጀራ የሊላትኪ ፀርፀር ላበልኻ ግን ትምህርቲ ቤት ምኻድ ኣይቀሪ ብሱራ እየ ኣነ ኣይቀሪ ነይረ። ድሓር ኣብ ትምህርቲ ቤት ኩሉ ተምሃሪ ምሳሕ ሒዙ እዩ ዝመፅእ ካብ ገዝኡ ምክንያቱም ክምለስ ስለ ዘይኽእል እና ምሳሕ እንድሕር ለይበልካ ያው ተዓፂፍካ ክትውዕል ማለት እዩ። ግን ሃሙ ኢልና ሓሊፍና ኢና። እሱ እንታይ እዩ ትበሃል ኣብ መቐለ ሃምዚ ጸምለውለው ኣይትበሊ፣ ሃምዚ ኣይትተሃፈፊ፣ እነይ ብማይ ሃምዚ ገይራስ ገፀይ ትጣስሞ ነይራ፣ ብማይ ማለት እዩ። ሃምዚ ትፅዕዲ እሞ ሃምዚ ሰብ ሸጊርዎ ከይብለኪ ማለት እዩ። እና እቲ ኣነ ዝገርመኒ ኸዚ ማለት እዩ፣ ኸዚ ትሪኦ ተለኹ ዝዓበኹ ትመፅእ ተለኹ፣ ሃመይ ገይሩ እዩ ኮይኑ እሱ? ሃመይ ገይሩ እዩ እሱ ሓሊፍናዮ? ሃመይ እዩ ተኽኢሉ? ሃምኡ ኮይኑ ክለለ ትምህርቲ ቤት ከይድካ ኣንደኛ ትወፅእ። ንሃዚ ቆልዓ ብዙሕ ነገር እውን ተማሊእሉ ሃምኡ ይኾነ። ንሕና ግን ትምህርቲ ጥራሕ ነይራትና መማረፂት። እሞ ሃምኡ ኮይኑ ለ ቀዳሚ ሰንበት እንታይ ትገብሪ? ሃደን ዝበሃል ነይሩ። 7 8 ዕድመ ኮይንኽስ ናይ ቀበሌ ኣኽላባት ኣኪብኽስ ላብ ዒላላ ትኸዲ፣ ላብ ማርያም ደሓን፣ ላብ ቃላሚኖ፣ ላብ ግዛዕ ብቲ ዕድመ እቲ ማለት እዩ። ድሓርስ ኣዛብእ ላጓየና ኢና ንውዕል ነርና። ሃደን ተባሂሉ። እዚ ፈፂሙ እዚ ዘይሕሰብ ነገር እዩ። እና ድሓር ልሓምስ ክትውዕሊ፣ ላንቆ እናበላዕኺ፣ ሽላ እናበላዕኺ ክሳዕ ትውዕሊ። ካብ መጨረሻ ያ፣ እዚ ኩሉ ጌርኺ ብዚ ዕድመ እሱ ገዛ ክትኣቲ ተለኻ ምንም ኣይተማርሪ። ያው ድሕሪ እንጀራ ግን ክትበልዒ ኢኺ፣ እንድሕር ግን ክለለ ለጢልኺ ክትሓድሪ ማይ ክሰቲኺ። ሃምኡ ኮይኑ ኣነ ክሻብ ሕዚ ሃምዚ ሰዓት እሱ ተሓጎስኩሉ፣ ተሓጒሳ ኣይፈልጥ ድሕሪኡ። ሃምኡ ዝበለ ታሕጓስ ፈፂሙ ፈፂሙ ሪአ ኣይፈልጥ። እና ኣይ ቲንክ እሱ እንታይ ገይሩና እኒኦ፣ ኦፍኮርስ ለይሓለፍዎ ኣሕዋትና መተዓቢትና ነይሮም እዮም፣ ብንእስነቶም ዝቓረዩ፣ ካብ ምህሮ ቃርዮም ፈቐዱ ላብ ስደት ላብ ግዛዕ ከይዶም ላብ ገድሊ መዓት መብዛሕትኡ ሰብ ቃርዩ እዮም መንገዲ። ግን እቶም ሃም ግዛዕ ኢልና ዝሓለፍና ሰባት ግን ፈቐድኡ ዓለም ዜርና ኢና። ኦፍኮርስ ሃምዚ ትብለኪ ተለኹ ሃይ ስኩል ትኣቲ ተለና መዓት መእሰርቲ መዓት ሽግር ለ ነይሩ እዩ። ድሓር እሱ ሓሊፍና ናብ ኣዲስ ኣበባ መፂና። ኣዲስ ኣበባ ዩኒቨርሲቲ ትኣቲ ተለኺ ኣብ መቐለ ጎበዝ ተማሪ ነበረ። ኣብ ኣዲስ ኣበባ ዩኒቨርሲቲ ለ ጎበዝ ተማሪ እዩ ልኾን። ኣብ ኣሜሪካ ትኸድ ተለኻ ለ ኣንደኛ ክትኾኒ በቃ ልወዳደረኪ የለ። እና እንታይ ልብል ኣነ ምናልባት ኣተዓባብያና ይኹን ዶ? ሶ ናይና ብጣዕሚ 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 ደስ ልብል። ግን ዲስፕሊን ነይርዎ እቲ ማሕበረሰብ እውን ኩሉ ከም ውላዱ ሓሲቡ ሓብሒቡ ኩሉ ነገር ካብ ተውፀአካ ትምህርቲ እያ ልብል ኣንግል እውን ልህብ ግዜ እውን ይመስለኒ ነይሩ። ኣነ ዳዕርኩተ እየ ዝበዝሕ ግዜ ልነብር ነይረ። ሻምናይ ብልሓለፍኩ ላብ ታሽዓይ፣ ካብ ታሽዓይ ጀሚሩ ኣነ ገዛ ኣይተመለስኩ። ዳዕርኩተ እየ። ሓደ ዓመት ምስ ሓደ ዓርከይ፣ ካሊእ ዓመት ምስ ሓደ። ምክንያቱም እንድሕር ጎበዝ ኢኺ ተባሂልኺ፣ ስነ ስርዓት ኣለዎ እዩ እንድሕር ተባሂልኺ፣ ኩሉ ወላዲ እዩ ዝደልየኪ። እወ፣ ምሳይ፣ ምስ ወደይ፣ ምስ ደቀይ ክኸውን ግዛዕ እና ትረዳድ፣ ተምህሪ ኢኺ፣ ተፅንዒ እና በቃ እሳ ጥራሕ እያ እኒኣ ነይራ። ብዙ ሰዓት እሱ እኮ ካሊእ ነገር እኮ የለን። ምንም ነገር የለ፣ መማረፂ የብልኺ። ስለለየብልኺ ብታ ለላትኪ ተብል ማለት እዩ። ብጣዕሚ ብጣዕሚ ልገርም ናይ ቁልዕነት ግዜ ኢና ኣሕሊፍና። ኣነ ብጣዕሚ እሱ ክሻብ እዚ ለሐጉሰኒ። ቁልዕነትካ፣ ንእስነትካ፣ መንእሰይ ኮይንካ እውን ነገራት ብኣግባቡ ሒዝካዮም ተላዒልካ ከይድካ ቀፂልካ ኣሎ ማለት ሰክሰስ ትኾን፣ መጨረሻኡ እውን ዕውት ክትኮን ዝገበረካ መሰረትካ ኢለ ይሓስብ። እቲ መሰረት ድማ ወላዲኻ ጥራይ፣ ወለድኻ ጥራይ ዘይኮነስ ማሕበረሰብ እውን። ማሕበረሰብ እሞ ድሕረ መንገዲ ኣግኒየኪ ወዲ ሰፈርኺ እቶም ዓበይቲ ሰባት እንታይ ትገብር ኣለኻ? ወዲ ከበደች እንታይ ትገብር ኣለኻ? እና ጎይኺ ኢኺ ትኸዲ። ብጣዕሚ ኢና ንእዘዝ፣ ብጣዕሚ ኢና ንፈርሕ። ዝፈልጠና ሰብ ከይርእየና ኣብ ኣጎል ቦታ፣ ለምሳሌ ዳስዋ እንድሕር ርኢኪ፣ መምህር ማለት ሸዓት እዩ። መምህረ መንገዲ እንድሕር ርኢኽዮ፣ ተሓቢእኺ ክትሓልፍዮ። ኣብ መንገዲ ርእዩኒ ከይርእየኪ እኮ እየ መንገዲ። እና ዕዋላ እዩ ከይብለኪ። ግን ዕውልና ለ ዝሓደግናሉ የለ። እሱ ለ ይቐረ። እቲ ወዲ ከተማ ኮይንኪ ትገብርዮ ነገር ለለስ ዳርጋ ብቆልዕትና ኩሉ ጀሚርና ኢና። ኩሉ ርኢና፣ ኩሉ ሚዛኑ ሓልዩ ድሓር። ሶ እንድሕር ብቆልዓኺ ንእሽተን ዕድል ኣግኒኺ፣ እንድሕር ወለድኺ ኣሚኖምኺ፣ እንድሕር እቲ ጎረባብቲ፣ እቲ ኮሚኒቲ እንድሕር ናየ ቆልዓ እዩ ኢሉ ኣዕብየኪ፣ በቃ ድሕሪኡ ክትኾንዮ ለይትኽእል ነገር የለን። ኣነ እሱ እዩ ልደንቀኒ። እዛ ኣነ ኣብ ዋሽንግተን ካብዚ ብልኸድኩ ናብ ትምህርቲ ቤት እየ ኣትየ። እና ኣብ ክፍሊ ትውጋእ ተሎ፣ እቶም መማህራን ለውግዕዎ ብጣዕሚ እዩ ዝገርመኒ ነይሩ። እንታይ እዩ እዚ ናብ ቆልዑ ትምህሮ ዓይነት? ንሕና ኣብዚ ካብኡ ብላዕሊ ኢና ክኢልና ፈሊጥና ከይድና። እና መምሃራን ብጣዕሚ እዮም ዝገርሞም። ትናገር ተለኺ፣ ትሳተፍ ተለኺ፣ ካበይ ኢኻ መፂኻ? እንታይ ድኹም ትምሃሩ? ንሕና ቀደም ኣብዚ ነበርና፣ ሕሰብ ሻምናይ ክፍሊ ኮይንና ኣብ መቐለ ሻምናይ ክፍሊ ብእንግሊዝኛ ዲቤት ነይሩ። ብእንግሊዝኛ። ንባዕለይ ኣነ ሕዚ ይገርመኒ። ብፍላይ ኣብ መቐለ ዝነበረካ ሰረት ወይ ድማ መሰረት ኢና ንብሎ ብዙሕ ግዜ ኣብ ግዜ ቁልዕነት ዝተሰርሐ፣ ኣብ ግዜ ቁልዕነት መስመር ዝሓዘ ኢና ዓበይ ንኸይድ እሞ ኣብቲ ናይኻትም ግዜ ናይ ትምህርቲ ንሕንሕ ነይሩ፣ ናይ ምፅናዕ ንሕንሕ ነይሩ፣ ኣነ ይበልፅ፣ ኣነ ቀዳማይ ክወፅእ ዝብል ምትልላኽ እውን ነይሩ ወይ ቃሕ በሃሊ ምትልላኽ። ማሕበረሰብ እውን ደጋፊ ነይሩ እዩ። ወላዲ ጥራይ ተይኮነስ ጎረቤት ቀፃዒ እዩ፣ መንደርካ ቀፃዒ እዩ። ወዲ እከለ ጎበዝ እኮ እዩ ተባሂሉ እውን ደቅኻ እውን ናይ ኣዕርኽቲ ክኾኑ እውን ትምኒት ነይርዎ እዩ። ድሓር ከምቲ ዓንቶ ዘውጋዕካዮ ናይ ሃይ ስኩል ክነልዕል ተለና መቐለ፣ ወዲ መቐለ ትብል ተለና ሃፀይ ዮሃንስ ኢና ከነልዕል። ሃፀይ ዮሃንስ ወዲእኻ ድሓር ናብ ኣዲስ ኣበባ ዝኣተኻዮ ኩነታት ድማ ኣሎ። ዩኒቨርሲቲ ኣዲስ ኣበባ ሕጊ ተማሂርካ፣ ቅድሚኡ እውን ተማሃርካዮ ትምህርቲ ኣሎ። ንሳቶም ግለፀልና እሞ ብዛዕባ ሕጊ መረፃኻ እንታይ ይመስል? ንምንታይ ኢኻ ሕጊ መሪፅካዮ? ግዜ ኣዲስ ኣበባ ናብራኻ ሽዑ እውን ናብ ንእስነት ዕድመ መንእሰይ ትብለሉ ዕድመ እዩ ነይሩ እሞ እቶም ንእስነት ዕድመ ከመይ ሓሊፎም? መጀመርያ ፍልስፍና ተሚረ። ካብኡ ድሓር መጨረሻ ዓመት ግራጁዌት ክገብር ሓደ ሰሚስተር ብልቐረኒ ተኣሲረ፣ ተቋሪፁ። ካብኡ ድሓር እስር ቤት ሓደ 8 ዓመት ልኾን ፀኒሐ። ኢህኣደግ ትመፅእ ተሎ ወፅየ። ካብኡ ፍልስፍና እዛ ሓንቲ ሰሚስተር ልቐረየትን ክውድኣ ትምለስ ተለኹ ኣይ ናብ ፍልስፍና ዲፓርትመንት ተዓፅዩ እዩ፣ ስለዚ ልውዳእ ነገር የለ ኢሎምኒ። ካብኡ እሞ እንታይ ደኣ ይብሎም ኣለኹ፣ ኣብ ካሊእ ዲፓርትመንት ክትኣቲ ኣለካ እንድሕር ደሊኻ ኢሎምኒ። ካብኡ እንደገና ሎው ስኩል ሃ ኢለ ጀሚረ ማለት እዩ። ሶ ሕጊ ተሚረ እና ኣብ ኣዲስ ኣበባ ዩኒቨርሲቲ ሓንቲ ዲግሪ ንምግናይ 15 ዓመት ወዲእኒ ማለት እዩ። እና ንኣዲስ ኣበባ ዩኒቨርሲቲ ባዕሉ ካሊእ ታሪክ ለለኒ ነው ማለት ካሊእ። ምክንያቱም ኣነ 8 ዓመት እየ ፀኒሐ ኣብ ኣዲስ ኣበባ ዩኒቨርሲቲ፣ ክልተ ዲፓርትመንት ተፈላለየና። እሱ ለባዕሉ ካሊእ ፍቕሪ እኒአኒ ምስ ኣዲስ ኣበባ ዩኒቨርሲቲ ባዕሉ፣ በተለይ 6 ኪሎ ብጣዕሚ ኩሉ ሻዕ ሓድሽ። ዋላ ሎማዓንቲ ተኸድኹስ በቃ ልበይና ዓይነት ዝስምዐኒ እኒኦ። ኣዕሩኽተይ ነበሩ፣ መምሃርተይ ነበሩ፣ ኣብኡ ሕልኽልኽ ትብሉ እዮም ዝረኣዩ ነዚ ብግዛእ ብሓሳብኻ ማለት እዩ። እና ኣብኡ ኮይንና ንገብሮ ነበርና፣ ቆልዑት ኮይንና ኮሌጅ ኣቲና ኪሲንግ ፑል ዝበሃል እኒኦ ኣብ 6 ኪሎ። ምሸት ኣብኡ ትጋነ ተለኺ ኣጓላት ይመፃ ኣወዳት። ማይ ጉድነስ፣ ስለ ብጣዕሚ ግዛእ እዩ ነይሩ፣ ፅቡቅ እዩ ነይሩ ስለ ናይ ባዕሉ ታሪክ። ካብ ናይ ዩኒቨርሲቲ ኣዲስ ኣበባ ሕጊ ምስ ተመረቅካ ነይሮም ሕልኽላኻት ነይሮም ኸ እዮም፣ ማእሰርቲ ነይሩ እዩ፣ ማሕሰይቲ ነይሩ እዩ። እሳቶም ሓሊፍካ ድማ እታ ዓባይ ንብላ ኣብ ዓለም ሓያል ንብላ ዓዲ ኣሜሪካ ረጊፅካያ። ኣሜሪካ ከይድካ እውን እቲ ሕጊ ኢኻ ከይድካዮ፣ ሕጊ ተወሊፍካ መስለኒ ሙሌ። እስካብ ኣሜሪካ ወሲድካዮ፣ ተማሂርካዮ፣ ኣምሂርካሉ፣ ዓለም ለኻዊ በዓል ሞያ ሕጊ እውን ክትበሃል እውን በቂዕካ ኢኻ እሞ ሕጊ ትምህርትኻ፣ ሕጊ ስራሕትኻ ምስ ኣሜሪካ ኣተሓሒዝካ ውግዐኒ እስቲ እንታይ ይመስል? ያው ሕዚ ኣስታዊስኩኒ ናይ እኖ ልበይና ዓይነት ማለት I don't know፣ ኩላ እኖ ልበይና ዓይነት እያ ውልዳ ማለት እዩ። ሶ ናየ ለኣየ ናየ እኖ ትገርም ሰበይቲ እያ ነይራ። እና እንታይ ሃይ ስኩል ብልወዳእኹ ኣነ መእሰርቲ በዚሕኒ ነይሩ ማለት ሃይ ስኩል ኣለኹ እንዳተቋረፀ በብዓመት የቋርፆ እየ ነይረ እንዳተኣሰርኹ። ድሓር ምሳይ ነበሩ ኮሌጅ ከይዶም ግራጁዌት ገይሮም ማለት እዩ ቀዲሞምኒ። ድሓር ኣነ ብልወዳእኹ ሃይ ስኩል እነይ እንታይ ይብላ፣ በቃ ኣብዚ ስራሕ ሒዘ ዝኾነ ስራሕ ሒዘስ ለኣኺ ክሕግዘኪ እየ ይብላ ማለት እዩ። ምክንያቱም ኩሉ ሻዕ እንታይ ትብለኒ፣ እንታይ ኢኻ ኣብ ኮሌጅ ለይትኸዳ ምቶም ካልኦት ትብለኒ ማለት እዩ። ካብ ሓደ መዓልቲ ኣገደ ኣቢለ ነጊረያ። ስራሕ ሒዘ ኣብዚ ኣነ ለኣኺ እየ ክሕግዝ ዝደሊ፣ ኣነ ናያቶም ኣይግድሸኒ ይብላ። ካብኡ እንታይ ኢላትኒ፣ ሰሚዓትኒ ከይዳ፣ ለካ ንሳ እንታይ ሪኣ ኣላ፣ እቶም ኣነ ልሕግዞም ነበርኩ ተምሃሮ ኮሌጅ ከይዶም ዲግሪ ፅዒኖም ወይም ዲፕሎማ ፅዒኖም ፎቶግራፍ ዝሰደድዎስ ዳ ሰብ ሪኣ ኣላ። ካብ ደሓር ሓደ መዓልቲ ላበኸየት ፀኒሓትኒ ገዛ። ፎቶግራፍ ከይዳ ሪኣ ማለት እዩ። እንታይ ኮይኑ ይብል ኣለኹስ፣ ወዲ እከለ ፎቶግራፍ ዝሰደዶ ርኢኻዮ ዶ? ዲግሪ ፅዒኑ ግዛዕ ኢላ ማለት። የረእኽዎ ግን እዎ ወዲ እዩ ልክዕ እዩ ኢላ። እንታይ ክትገብር ኣለኻ እስኻ ኣብዚ ኢላት። እስኻ ተምህሮ ነበርካ። ገዛና ላመፀስ ለረድኦ ነበርኩ ቆልዓ እዩ። ወኣነ መልኣኸ ክሕግዝ ደልየ። ካብኡ እንታይ ኢላ? ስማዕ ኢላትኒ። እዚ ጽዋ እዚ ድሕሪኡ ክሻብ ሎማዓንቲ ማለት እዩ። ትሪኦ ኣለኻ ካብዞም ንዓለም ሊቃውንትታት ዝበሃሉ ወግዒ ዋላ ሰሚዐዮ ዘይፈልጥ ጽዋ ካብ እነይ ኣነ ዝሰማዕኽዎ። እንታይ ኢላትኒ? ስማዕ ኢላትኒ። ናይ ህይወት እስኻ ትቕይሮ ኣይትኽእል። እስኻ ክትቕይር ትኽእል ንባዕልኻ ጥራይ። ናብ ቅድሚት ትኸድ። ስለ ናየ እንድሕር ትሓስብ ናብ ድሕሪት ኢኻ ትኸድ። ኣነ እንድሕር ክቕየር ኮይነ እንድሕር እስኻ ተቐይርካ፣ ተነኣሰ ኣባየ ደው ከብል ኣሎ ትሽግር። ድኽነት ሳባይ ከብቅዕ ኣለዎ። እና እስኻ ትቕይሮ ህይወት ስለለየለ በቦኻ ኣባኻ ደው ይበል፣ እስኻ ቀጽል፣ ኣነ ኣብዚ ክጸንሕ እየ ኢላስ ኡይ ኢላ። ሎማዓንቲ ሰብ ዝዓዲ እዚስ ኣይትሓድሪ፣ ኣብ መቐለስ ኣይትሓድሪ ኢላት። ምክንያቱም ኣነ ማትሪክ ሓሊፈ እየ ሸኣትዩ። ጫላ ከይደ። ድሓር ኣምቲ ለወለቶ እሳ፣ ኦፍ ኮርስ፣ ኣይተሳኻላ። ያው ኣዲስ ኣበባ ልመጻእ ከለለ ጉድብ ዶሎ ከምቲ ዶሎ ተኣሲረ ይኮነ። ካብኡ መፅያ መንከራርያ በቃ። ወዚላ ተመላለስ ትጥየቅ፣ ኦፍ ኮርስ፣ ሓው ነይሩ ንምንኣሰይ። እሱ ብጣዕሚ ጎበዝ እዩ ነይሩ። ምንም ድሓር እቲ ሽግራት ጠፊኡ እዩ። ድሓር ሃፍታም ኮይና እያ። ምንም ገዛ ተሰሪሑላ እዩ። እና ብጣዕሚ እዩ፣ ብጣዕሚ ሕጉስቲ ኮይና እያ ከይዳ። በርግፅ ድሓር ኣነ ኣሜሪካ ብልኸድኩ ለለ ያው ልገደደ ወደይ እኮ ወላዲተይ እያ ሞይታ ማለት ብጣዕሚ ሕጉስቲ ኮይና እያ ከይዳ። ሳንቲም ሕደግ እዩ፣ ሳንቲም ከምዚ ሃፍታም ጥራሕ ኮይና ለይኮነት እቲ ትሰምዖ ወረ ባዕሉ ወደይ እኮ ከምዚ እዩ። ሰባት ነይሮም ነግርዋ ቀበሌና ደቆም ኣሜሪካ ለለዎ እና ስለ ናየ ይነግርዋ ነይሮም ንነይ። ካብኡስ ብጣዕሚ እዩ ልበል ነይሩ ሰማይ። እና ሓወይ ሓደ ግዜ ተሓቢኡ ስቴፕ ቀሪፅዋ ማለት እዩ። ካሊእ ቀሪ እንታይ ኢላ መሰልክ? ለምሳሌ ኣነ የተመርዖ ከይወዶ ወድኸስ ለይትመኽርዮ፣ እቲ ለይትብልዮ፣ ሰበይቲ እቲ ለይትብልዮ፣ ተመርዖ ለይትብልዮ ኢልዋ ሓወይ ምንኣሰይ ማለት እዩ። ምንኣሰይ እዚ ሽዑ ደጊሱ ተመርዑ ይግዛእ እዩ። ካብኡ እንታይ ኢላ ተመሲልካ? ሰብ ደጊም ምናልባት ምምርዓየ ልክዕ ይልኾን። እንድሕር እሱ ለይተመርዐ ምምርዓየ ልክዕ እዩ ማለት እዩ። እምበር እስኻ ልገበርካዮ ዶ እሱ ምግባር ኣብዩ? ኣይ ሚን፣ ማንም ሰብ ክገብሮ ዝኽእል ነገር እኮ እዩ ምምርዓይ። ብጣዕሚ ትገርም ሰበይቲ እያ ነይራ። ባባይ ለለ ብጣዕሚ እዩ ኮንፊደንስ ነይርዋ። ናብ ልኸደቶ ቦታ፣ በቃ ወደይ ክትብልስ በቃ ተናጊራ እሳ እያ ኣይደኽማይ ነይሩ። ብጣዕሚ እና እሱ ብጣዕሚ ደሐጉሰና ኣነ። እቲ እሳ ደስ ኢልዋ ምኻዳ ትልወለቶ ነገር ምዃኑ። ሶ ኣሜሪካ ትኸተል ከም ዝለለኹ ትምህርቲ እያ። ካብ ኢትዮጵያ ልኸደ ብኣጠቃላይ ብቻ ኣብ ኢትዮጵያ ኣቨሬጅ ተምሃሪ ነበረ፣ ኣብ ኣሜሪካ አንድ ቁጥር እዩ። ምንም ከቢድ የሆነ ናይ ኣሜሪካ ምህሮ። ሶ ስራሕ ለ ሃሙ ኣነ ዕድለኛ ነይረ። ጠበቓ ኮይነ ነይረ ዝሰርሕ ኣብኡ። ሶ ስለ ተሳኺለ እየ ልብል። ድሓር ግን እንታይ እዩ ልበይ ውዚ እዩ። ኤቭሪ ደይ ምስተ ናይ ኢትዮጵያ ልሓስብ። ማለት ብዙሕ ሰብ ልምነ ዓይነት ህይወት ላነበርኩ ኣለኹ። እሱ እየ ደርብየ መፅአ። ኣብዚ መፅአ ብነፃ እየ ትምህርቲ ቤት ለምህር ነይረ ኣዲስ ኣበባ ዩኒቨርሲቲ። ኣብ ክላስ ኣቲኻ ምምሃር ለሐጉሰኒ ነገር የነበረይ። እና ህዝለ ከፍ ኢልካ ኣብዚ ምንባብ እዩ ምፅሓፍ እዩ። ካሊእ ነገር ልገብሮ ነገር የብለይ። እና ህዚ ልደልዮ ነገር እየ ልገብር ኣለኹ። በቃ ኮይኑኒ እዩ፣ ሪታየር ገይረ እየ ማለት ወላ ዕድመይ ይብፃሕ ግን ወፂአ ኣለኹ። ከዛ ኣነ ስራሕ ይሰርሒ። ስራሕ ማለትስ መስሪያ ቤት ከይደ ወይም ሰብ ቆፂርኒ ወይም ኣይሰርሒ። ኣነ ባዕለይ ልደልዮ ነገር ጥራሕ እየ ልገብር ኣለኹ እዚ። ሶ ናይ ኣሜሪካ ናብራ ኣነ በቃ ብጣዕሚ ለመስግኖም። ኣሜሪካ ዝበሃል ዓዲ ምስጋና እዩ ዘለኒ። ፅቡቕ ዕድል ተዋሂቡኒ። ኣሜሪካ ትኣክል ዓባይ ዓዲ ርኢኻ መፂኻ ኢኻ፣ ሕጊ እውን ትፈልጥ ኢኻ። ሕጊ ኣብ ኣሜሪካ፣ ሕጊ ኣብ ጸዓዱን ርኢኻዮ ኢኻ፣ ኣብ ጸለምቲ ርኢኻዮ ኢኻ። ናባና ትመጽእ ተለኻ ድማ ዝተምሃረ ሰብ ሓሳቡ ክገልጽ ከም ዘለዎ ምፍላጥ እንተይኮነስ ከምህር ይግባእ እዩ ተባሂሉ ትጽቢት ስለ ዝግበር፣ እቲ ዲፈረንስ ከመይ ኢኻ ትሪኦ? ከመይ ኢኻ ተነጻጽሮ? ኣነ ገና ዲና ኮይና? ገና ድዩ ይተርፈና ብዙሕ ኮይኑ? ኖ፣ ኣነ ኣብ ኣሜሪካ ብላኣተኹ ናይ ስራሕ ፍቓድ ይሆም ንመጀመርያ። ብናይ ስራሕ ፍቓድ ሎየር ትኾን ትኽእል ኢኻ ኢሎም። ቢሮ ከፊተ፣ ጠበቓ ኮይነ። ልክዕ ከም ወዲ ዓዶም ማለት እዩ። ወተፈላለዩ ክንሪኦ ስለ ዘለኹ እየ። ሰታይ ኣነ ንዓድና ልክዕ እዩ፣ ዓድና ገና እዩ። ማለት ሃመ ጌርካ እዩ ፈረንጂ፣ ዓዲ ፈረንጂ ኮይንካ ላወቃስካ ትነብር። ኣንሕና እንታይ ኢና ኣስተዋፅኦ ንገብር ጌርና? እሱ እኮ ለሕመኒ ልብለክ ኣለኹ። ኣነ ዓደይ ዓደይ ለበለኒ እንታይ ይፅዋ ጥራሕ። ኣብ ዓደይ ኣትየ ሃም ሃገረይ፣ ሃም ደቂ ዓደይ ላነበርኹ። ኤዋ። ዋ፣ መንደ ካብ ኣሜሪካ መፂኡ ኣብ ኣዲስ ኣበባ ዩኒቨርሲቲ ብነፃ ይምህር እዩ? እንታይ ማለት እዩ? እዚ እኮ ዋላ እቶም መምሃራን ብጣዕሚ እዩ ዝገርሞም ነይሩ። እንታይ እዚ? መጀመርያ እንታይ ትገብር ኢኻ መፂኻ ዝብሉ ሰባት እኒኦ እዮም። ሃመይ ኢኻ ላይ ዳሕና ዓይነት ህይወት እዩ ነይርካ። ሃመይ እዩ እሱ ደርቢኻ መፂኻ? በቃ ከምቲ ዝበልክዮ እዩ። እዚ ዓደይ እዩ። ልፈልጦ ኢለ ይፈልጦ ኣብ ውሽጠይ እኒኦ እዩ። ልቓሕ ኣለካ ናይ ማሕበረሰብ። ዕዳ እኒአኪ ትኩዕትዮ ተለኻ እዚ ነገር እንታይ እኳ ኣበይ እኳ ተግንዮ መልሱ። ግን ኣነ ልመስለኒ እንታይ እዩ ናይ ኢትዮጵያ ህዝቢ ዝተፈለየ ህዝቢ እዩ። It's unfortunate። እዚ ትግራይ፣ ኣምሓራይ፣ ኦሮሞ ግዛዕ ዝበሃል ሕማም፣ ኣክቹዋሊ ሕማም እየ ዝብሎ፣ ለለ ሕማም ኢለ እየ ዝኣምን። መቐለ ትዓቢ ተለኹ ኣነ፣ ንሕና ይንፈልጢ። ትግራዋይ እኒኦ፣ ካብ ትግራይ ወፃኢ ኩሉ ኣምሓራ እዩ። መቐለ ኮይንኻ እሞ እዩ። እዚ ኣምሓራ እየ ክትብሊ። ካሊእ ነገር ኣይርደ። እዚ ኦሮሞ ወይም እዚ ካሊእ ዋይ እኒኤ ዶ ወላይታ ስሩ እኮ ኣይንፈልጢ ነርና ንሕና። በቃ ኤርትራውያን ኣብ መቐለ ዝነብሩ ኤርትራውያን ምዃኖም ኣይንፈልጥ ኢና። ኣነ ብዲፖርቴሽን ግዜ ንኣዕሩኽተይ ግዛዕ ዝፈለጥዎ። እዚ ከለ ዲፖርት ተገይሩ ወይ ምንኡ ተገይረ ናብኡ ግዛዕ ትበሃል ተሎ፣ ዋይ፣ ኤርትራዊ ድዩ ነይሩ? ትዓቢ ተለኺ ሃምኡ እዩ። ኣብ መንደር ብይላ ትጫወትኺ፣ ቦቻ፣ ኩዕሾ ግዛዕ ትጫወት ተለኻ መን መን ኣይትፈልጢ፣ ፈጺሙ ኣይትፈልጢ። ይርደአኒ ኣምሓርኛ፣ ትግርኛ፣ ግዛዕ፣ ባህሊ፣ ገለ መለ፣ I understand። ግን ይሄው ኣዲስ ኣበባ፣ ስምዒ ትቕደም። ኣነ ኣሜሪካ 20 ዓመት ተቐሚጠ። ምስ ለይፈልጦ ህዝቢ፣ ኣብ ለይፈልጦ ዓዲ። ኣብዚ ግን ኣምሓራይ ትግራዋይ ተባሂልካስ ኣብ ኮምቦልቻ ወይም ኣብ ኣላማጣስ ትጨቃጨቕ ማለት እዩ። I don't get it። ኣይርደን። እሱ እየ ወይ እቲ ፍልጠት ዶ ድሒርና ዶ የመና ኮይና ወይ ወደ ገለ ሰራእኻ ክብል እግረ መንድኻ ስለልዕልኻዮ እየ ልዒለ። ሕዚ ካብ ኣሜሪካ ክንምለስ ኢና ምስ ናይ ሕጊ ተታሒዙ ናብ ስነ ጽሑፍ። ሙሉጌታ ብጣዕሚ መንበባ ኢኻ፣ ከምቲ ዝበልካና ናይኻ ዝነበሩ ባች እውን ንመጽሓፍቲ ላተለቃሕቃሕካ ምንባብ፣ ምንሕናሕ፣ ምፍኻር ዝነበረሉ ግዜ እዩ። እሱ ክትዓብዩ፣ እሱ ኣብ ዝለዓለ ደረጃ ክትበጽሑ እውን ገይርኩም እዩ። ሕዚ ሒዝካዮ እኒኻ መስመርካ እውን እሱ እዩ እቲ መሰረት ዝበልናዮ ዓንተዎ። ስደት እውን ባዕልኻ እውን ትፈልጦ ኢኻ፣ ዋላ ብጽቡቕ መንገዲ ክዶ፣ ግን ከማኻ ዕድል ዘይረኸበ ብስደት ከይዱ ዝሪኦ ኩነታት እውን ኣሜሪካ ኣሎ። ብዲቪ ከይዱ እውን ዕድል ረኺቡ እውን ዝኸደ ሰብ ኣሎ። ደሓር ለለ እቲ ዲቪ ግን የስ ኢልካ ከይድካሉስ ስእልኻ ዲኻ ትህርሰሉ፣ ከም ድሌትካ ዲኻ ተንፈላሲኻ ትነብረላ ኣሜሪካ ወይስ ከመይ እያ ልብል ለለ ዲቪ ሎተሪ ትብል መጽሓፍ ናይ መጀመርያ ሕታምካ እያ። ብዲቪ ሎተሪ ኣሜሪካ ተኣትዩ ግን ኣሜሪካ ህይወት እንታይ ይመስል ዋላ ብዲቪ ሎተሪ ከይድካ እውን ልብል ጥቕልል ዝበለ ጽሙቕ ዝበለ ሓሳብ ዝሓዝካዮ ኢኻ እሞ ብዲቪ ሎተሪ ክንጅምር። ደሓር ድማ ተመልከትና ብድሕሪኡ ቀጺላ ኣብራክ እያ ተመሪቓ። 2011 ዓመተ ምህረት እያ ተመሪቓ። ካብ ዲቪ ሎተሪ ላብ ኣብራክ እትብል መጽሓፍ ክንሓልፍ ኢና። እዘን መጽሓፍቲ እዚአን ከመይ ተጻሒፈን ትብል? ወል ዲቪ ሎተሪ ኣብ ዋሽንግተን እዩ ዝተጻሓፈ። ቅድሚ 24 ዓመት ማለት እዩ ደጊም። እና እንታይ ሓደ ግዜ ናብ ትምህርቲ ቤት ላኸድኩ እዩ። ኣብ ባቡር፣ ኣነ ከፍ ዝበልኮ ብድሕሪተይ ክልተ ጓላት ነይረን። ዲቪ በፂሕወን መፂአንስ፣ ስለ ናይ ህይወተን እናውግዓ ማለት እዩ። ሶ እሳተንስ ኣነ ምህላይ ኣይፈልጠ፣ ምክንያቱም ካሊእ ሰብ ለኒ እዩ። ኣነ ድምፀን እየ ዝሰምዕ ኣለኹ፣ ገፀን ላይርእየን እዩ፣ ብሒቐ እየን እኒኦ። ካብኡ ደሓር ንካሊእቲ ቆልዓስ ብዲቪ መፅያስ ለጋጠማ ሸገር እያ ነውግዓ። ካብኡ እሳተን ላውግዐኦ ዝሰማዕክዎስ ድሕሪኡስ ካብ ርእሰይ ምውፃእ እዩ። በቃ ከይደ ካብቲ ባቡር ወሪደስ ሓደ ሓደ ግዜ የብክየኒ፣ የሕዝነኒ፣ የናደኒ፣ እንታይ እዩ? ካብ ርእሰይ ምውፃእ ብላበየ ሓንቲ ዓርኪ ነይራ፣ ለኣ የዋግዓ ማለት እዩ። ካብኡ ድሓር ለምን ኣትፅፎም ትብለኒ። ካብኡ ብኢደ እየ ዝፀሓፍዎ። ኣብዚ ኮምፒውተር ግዛእ ዝበሃል እውን የነበረኒ ሽዑ። ካብዚ ከይደ ካብኡ ብኢደይ። ሶ ብታ ኣጋጣሚ እቲኣ ናታ ባቡር ኣጋጣሚ ዝተፈጠረ እዩ። ካብ ኣብራክ ቅድሚ ሕዚ እንታይ 6 ዓመት ገይሩ ማለት እዩ። ሶ እዚ ለለታ እዩ። እዚ ኣብራክ ደንጉዩ እዩ። ብዚ ዝወፆ ሰዓት ይኾነ ክወፅእ ነይሩ። ቀደም ኢሉ ተፅሒፉ ነይሩ። ወያነ ለሃለይ ተልወፅእ ፅቡቕ ነይሩ። ወያነ ትብል ተተኩ እዩ ወፂኡ። 2010 እዩ ወፂኡ። እዚ ማለት ኣብይ ኣሕመድ ላብ ክሳዕ ጠቅላይ ሚኒስትር ብልኾኑ። ሶ እዚ ታሪኩ ግን ቅድሚኡ ዝነበረ ነገር ኢለ ውግዕ። ኣብ መቐለ ዓርክኺ ኣምሓራይ ኮይኑ ማለት ሽዑ ወይ መምሃሪቲ ጓል መፅያ ተመዲቦም ዝመፁ ሰበ ስልጣን ነይሮም። ለምሳሌ ባንክ ዝሰርሑ ወይም ወታደራት፣ ኮሎኔላት ክሳዕ ዝመፁ ነይሮም። ኣጓላት ለለዎም ደቆም ማለት እዩ። ላተን ምጥባስ ማለት ኣብ መቐለ እንድሕር ክኢልኺ፣ ዋ፣ እዚ እኮ እከለ እኮ ምስ እከለ ተርእዩ እኮ እዩ። ከዚ እቲ ነበረ ኦፕንነስ ማለት ካብ ካሊእ ዓዲ ዝመፀ ሰብስ ምኽባር፣ ምፍታይ፣ ምቅብባል፣ ዓርክኻ ምግባር፣ ምስኡ ምዃን ምድላይ፣ you know፣ ልክዕ ከምዚ ኣሜሪካ ዝረእኽዎ ማለት እዩ። ብጣዕሚ ስልጡን ነገር እዩ ነይሩ ሽዑ። እዚ ተጋሩ ሓሊፉሎም ተቆፃፂሮሞ የትግራይ የበላይነት ክሳዕ ዝበሃል ፅዋ ብጣዕሚ ሰፊኑ። ድሓር ትግራዋይ ግን እንታይ ምዃኑ ኣነ ይፈልጥ እየ። እና እንዲያውም ተጋሩ ባለስልጣናት ንትግራይ እዮም በዲሎሞ ኢለ ዝሓስብ ኣነ። እና እቲ ና ዘርኢ ፖለቲካ ኣበይ ሃም ዝበፅሕ ማለት እዩ። ወላ ላ ተጎዳእኽስ ባዕልኺ ትፈልጢ፣ ሓውኺ ደኣ ኾነ፣ ወድኺ ደኣ ኾነ፣ ኣቦኺ ደኣ ኾነ ኢላ ተባህልኺ። እና እሱ ስለ ለማረረኒ እዚ ኣብራክ ዝበሃል ተፃሒፉ ማለት እዩ። እዚ ኣብራክ ማለት እንታይ እዩ? እዚ ቆልዓ እዚ ዋልታ እዩ ዝበሃል። ኣክቹዋሊ በረኻ እዩ ተወሊዱ። ደሓር ኣዲስ ኣበባ መፂኡ ሎየር ኮይኑ እና ኣዲስ ኣበባ ዩኒቨርሲቲ መምህር እዩ። ሕጊ ትምህርቲ ቤት ለምህር። እዚኣ ውይ ተጋኒዋ። እዚኣ ኣርካንያ ትበሃል። ካብ ቤተሰባ ኣምቦ እዮም፣ ኦሮሞ እዮም። ግን ንሳ ኣዲስ ኣበባ ተወሊዳ ዝዓበየት ቆልዓ እያ። እሶ ክልቲኦም መምሃራን እዮም። ንሳ መምህር እያ። ክልቲኦም ኣዲስ ኣበባ ዩኒቨርሲቲ ተጋንዮም ፍቕሪ ሒዝዎም ማለት እዩ። እቲ ዝነበረ ፖለቲካ ብሰዓቱ ኢህኣደግ ላለዩ ዝነበረ እዚኦም ቤተሰቡ ንምንታይ ኢኻ ምስ ኦሮሞ ትኸድ ኣለኻ? ጓል ዓድኻ ለይትእልሽ ይብልዎ ነይሮም። እዚኣ ለለ እንታይ እዩ ወዲ ዓድኺ ስኢንኺ ይብልዋ ነይሮም። ክልቲኦም ግን ዋ ንሕና ንምንታይ እያ ንሕና ሰባት እኮ ኢና። እና መጨረሻ ላኸዱ ላኸዱ ቆልዓ ወሊዶም ማለት እዩ። ድሓር መጨረሻ እዚኣቶም ብቲ ብብሄሮም ወይም ብዝመፅዎ መሰረት ምኽንያት ኣብ ሽግርቲ ትወድቕ እዩ ደርኢ። ድሓር እዛ ቆልዓ በይና እያ ትቐሪ መጨረሻኡ። ድሓር እዚኣ ልህልያ ህይወት እንታይ እዩ? እሱ እዩ። እሱ ንምርኣይ እና እቲ ናይ ብሄር ኣፈላላይስ ለምፅኦ ሽግር ንምርኣይ ዝቐረበ መፅሓፍ እዩ እዚ።